ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላምን ምሕረትን ኣብ ልዕሊ ነፍሲ ወከፍኩም ይኹን። ንኣምላኽ ኣቦኻ ፍለጦ ብዝብል ዳዊት ንወዱ ሰሎሞን ክፋነዎ ከሎ ተዛረቦ ኣብ ቀዳማይ ዜና መዋዕል 28 ተዛሪብዎ ዘሎ፣ ንሕና እውን ንኣምላኽ ክንፈልጦ እሞ ኸዓ ኸነገልግሎ እንተ ደኣ ኮይኑ፣ እቲ ንኣምላኽ ዘገልግል ነቲ ዘገልግሎ መን ምዃኑ ክፈልጦ ከም ዘለዎ ርኢና ኣለና። ቀዳማይን ካልኣይን ክፋል ኣሕሊፈ ኣለኹ። ሕጂ እቲ ሳልሳይ ክፋል ንኣምላኽ ምፍላጥ ብኸመይ ይጅምር፣ ብኸመይ ከ ይዓቢ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና እሞ፣ ኣብቲ መወዳእታ ንሕሙማት ክጽሊ እየ፣ እግዚኣብሔር ፈዋሲ ብዝብል ኣርእስቲ ኣብኡ ኣብቲ ማእከል ናይ እግዚኣብሔር ባህሪ ክፍውሰና ቅሩብ ከም ዝኾነ ኣመልኪተ፣ ነቶም ሕሙማት ኩልኻትኩም ፈተና ናይ ሕማም ዘለኩም፣ ሓይሊ ሕማም ዝደቆሰኩም፣ ሓይሊ ሕማም ዘንበርክኸኩም፣ ብስም የሱስ ክርስቶስ ክትሓውዩ እመኑ። ነቲ ቃል ድማ ብምስትውዓልን ብእምነትን ስምዕዎ። ቃሉ ልኢኹ ኣሕወዮም እዩ ዝብል እሞ፣ በቲ ቃል ክትፍወሱ እመኑ። ኣምላኽ ምሳኹም እዩ እምበር ኣንጻርኩም ኣይኮነን። ሰይጣን ጥራይ እዩ ኣንጻርኩም። እግዚኣብሔርሲ ምድሓን ናይ ሰብ፣ ምሕረት ናይ ሰብ፣ ምልኣት ናይ ሰብ፣ ጥዕና ናይ ሰብ ደኣ ደሊ እምበር ኣንጻርካ ኣንጻርኪ ኮይኑ ኣይፈልጥን እዩ እሞ፣ እመንዮ፣ እመኖ። እግዚኣብሔር ይመስገን። እምበኣር ክንጽሊ ኢና። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ክብሪ ኩሉ ንዓኻ ንበይንኻ ይኹን። ኣብዚ ጸልማት ዝኸበቦ ዓለም፣ ብሰይጣን ድማ እግዚኣብሔር ኣምላኽ ዝግዛእ እኩይ ዓለም፣ ኣባኻ ኣብ ብርሃን ዝኾንካ ኣምላኽ መጺእና፣ ኣብ ቅድሜኻ ብብርሃን ክንመላለስ፣ ንጸልማት ድማ ብኣኻ በቲ ብርሃን ኣምላኽ ክንስዕሮ፣ ብቓል ወንጌልካ ድማ ከነንበርክኾ፣ ቃልካ ብርሃን እዩ እሞ ንእግርና መብራህቲ፣ ንመንገድና ብርሃን እዩ። ስለዚ ብብርሃን ክንመላለስ ንቅዱስ ቃልካ ክተብርሃልና ንጽሊ። ክንፈልጠካ ርእስኻ ግለጸልና። ብዝፈለጥናካ መጠን ክንፈርሃካ ድማ ደግፈና። ብዝፈለጥናካ መጠን ኣባኻ ክንውከል፣ ኣብ ርእስና ከይንእመን፣ ባዕለይ ይፈልጥ ከይንብል፣ ንዓኻ ከነቐድም ክትድግፈና እጽሊ ኣለኹ። ንኹሎም በዚ መዓልቲ እዚ ንፈውሲ ተዳልዮም ዘለዉ፣ ስሙ ፈዋሲ እሞ፣ ኣታ ፈዋሲ ኢሎም ክጽውዑኻ እሞ ክትረድኦም ክትድግፎም እጽሊ። ስለ ዝሰማዕካና ተመስገን። ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ይኹን። ኣሜን። ንኣምላኽ ክንፈልጦ እንተ ደኣ ኮይኑ፣ ብክርስቶስ ኢና ክንጅምር ዝግብኣና። ምኽንያቱ ኣምላኽ ርእሱ እንተ ዘይገሊጹልካ፣ ባዕልኻ ብፈንጠርጠርካ ከም ዘይብጻሕ ኣብቲ ዝሓለፈ ክልተ መልእኽተይ ተዛሪበ ኣለኹ። ንኣብርሃም እኮ ጣዖት እናምለኸ እዩ ኣብ ኡር ናይ ከለዳውያን እናተቐመጠ፣ ኣብ ግብረ ሃዋርያት ምዕራፍ 7፣ ኣብ ዘፍጥረት 11ን 12ን እዚ ይገልጸልና። ጣዖት እናምለኸ፣ ኣብ መጽሓፍ ኢያሱ ምዕራፍ 24 ድማ ጣዖት የምልኽ ከም ዝነበረ፣ እግዚኣብሔር ግና ርእሱ ከም ዝገለጸሉ፣ ንሙሴ ኣባጊዕ ናይ የትሮ ሓሙኡ እናጓሰየ ኣብታ ዝጓስየላ ዝነበረ ቦታ ኣሻኽ ቆጥቋጥ ነይራ፣ ከም ሃልሃልታ ሓዊ ብተገርም ኣገባብ እቲ ሓዊ ይነድድ፣ እታ ቆጥቋጥ ከዓ ዘይትውዳእ ዘይትነድድ። እንታይ ነገሩ እዚ ኢሉ ቅርብ ምስ በለ እዩ፣ ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትካ እየ ኢሉ ርእሱ ዝገለጸሉ። ኣብ ልቡ ሓሳብ እኮ ኣትይዎ ነይሩ እዩ ናይ እግዚኣብሔር ሰብ ምዃኑ፣ ግን ርእሱ ዝገለጸሉ ባዕሉ እዩ። ኣብ ዘፀኣት ምዕራፍ 3 ካብ 1 ስጋዕ 14። ኣብ ማቴዎስ 11 ጎይታ የሱስ ባዕሉ ተዛሪቡሉ። ንወዲ ብጀካ ኣቦ ዝፈልጦ የለን፣ ነቦ ኸዓ ብጀካ ወድን ወዲ ክገልጸሉ ዝፈቱ እንተዘይኮይኑሲ ሰብ ባዕሉ ክበጽሖ ከም ዘይክእል ኣብ ማቴዎስ 11 ካብ 25 ክሳዕ 27 ተዛሪቡ እዩ። ኣብ ማቴዎስ 16 ኣነ መን እየ ምስ በለ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ ጴጥሮስ ቅልጥፍ ኢሉ ምስ ተዛረበ፣ እዚ ሰማያዊ ኣቦይ እምበር ስጋን ደምን ኣይገለጸልካን ኢልዎ። ስለዚ ኣብ ገላትያ ምዕራፍ 1 ካብ ፍቕዲ 11 ክሳዕ 17 ናብ መንገዲ ዳማስቆ እናሳደደ ከሎ ክርስቶስ ሓሳዊ መሲህ ንእምነቱ ነቶም ህዝቡ ዘስሕት ዘሎ መሲልዎ ኣንጻርቶም ናቱ ኣመንቲ እናኸደ ኣብ መንገዲ ደማስቆ ብጸዳል ብርሃን ሳውል፣ ሳውል፣ ንምንታይ ትሰጎኒ ኢልዎ። ንስኻ መን ኢኻ? ኣነ ዝሰጎካ ደኣ። ኣነ እቶም ንዓኣቶም ተሳጉጎም ዘለኻ ኣካለይ ስጋ እዮም። ስለዚ ንዓይ ከም ዘሳጎግካ እየ ዝቖጽሮ። ንሳቶምን ኣነን ሓደ ስጋ ኢና እሞ ምስ በሎ ተገሊጽሉ። ንወዱ ኣባይ ክገልጾ ምስ ፈተወ ኢሉ ኣብ ገላትያ ተዛሪቡ ኣሎ። እምበኣር መንፈስ ጥበብን መንፈስ ምግላጽን ክህበና ኢና ክንጽሊ ዝግብኣና። ጎይታ ርእስኻ ግለጸለይ ንብሎ። ኣብ ኤፌሶን ምዕራፍ 1 ካብ 16 ክሳዕ 17 መንፈስ ጥበብን ምግላጽን ኣሎ። እቲ ጥበብ ዝመልኦ ክትበጽሖ ዘይትኽእል እግዚኣብሔር በቲ ርእሱ ክገልጸልካ ዝመደቦ ወይ ዝሃቦ መንፈስ ገይሩ እዩ ዝገልጸልካ። ንጥበብ ብምግላጽ፣ ጥበብ ናይ ሓንቲ ካሜራ፣ ጥበብ ናይ ሓንቲ ማኪና ሰራሒኣ እዩ ዝገልጸልካ። ኣብ ቅድሚ ዓይንኻ ንሓንቲ ኣየር ከመይ ኢላ ተሰሪሓ ዘላ ክትፈልጣስ ኣሸጋሪ እዩ። ናብቲ ፋብሪካ ኬድካ ከመይ ኢላ ካብ መጀመርያ ስጋዕ መወዳእታ ቆይማ ከም ዘላ ግን እቲ ሰራሒኣ ምስ ነገረካ እቲ ኩሉ ኣብኣ ዘሎ ጥበብ ይግለጸልካ። ስለዚ መንፈስ ጥበብን ምግላጽን ካብ እግዚኣብሔር እዩ። እቲ ጥበብ ዝኾነ ኣምላኽ ንዓና ይገልጸልና ማለት እዩ። ክብሪ ንስሙ ይኹን። ኣብ ዓይኒ ዘይተራእየ፣ ኣብ እዝኒ ዘይተሰምዐ፣ ኣብ ልቢ ዘይተሓስበ መንፈስ ቅዱስ ነቶም ናቱ ይገልጸሎም። ቀዳማይ ቆሮንጦስ ምዕራፍ 2 ፍቕዲ 10 ክሳዕ 12። ንሱ መዓሙቕ ኣምላኽ ከይተረፈ ይምርምር እዩ እቲ መንፈስ ቅዱስ እሞ ኣምላኽ ንዓና ብመንፈሱ ገይሩ ገለጸልና ኢሉ ጳውሎስ እቲ ምግላጽ ካብ ኣምላኽ ምዃኑ መስኪሩ ኣሎ። ንሰብ ቆሮንጦስ እምበኣር እምነትኩም ብዘስድዕ ዘረባ ጥበብ ወይስ ብኽእለት ዘረባ ዘይኮነስ ብምርዳእ መንፈስ ቅዱስ ብምግላጽ ኣምላኽ ክኸውን ኣብ ኣምላኽ ተወኪልና ናባኻትኩም መጻና እምበር ኣብ ክእለት ዘረባና ተወኪልና ኣይኮንናን ኢልዎ። እግዚኣብሔር ዝተመስገነ ይኹን። እምበኣር ኣብ ወንጌል ዮሃንስ 17 ፍቕዲ 3 ንኣምላኽ ክንፈልጦ ብክርስቶስ ጌርና ኢና ንፈልጦ። ብኻልእ ክትፈልጥዎ ኢልኩም እንተ ደኣ ሓሲብኩም ብሓሶት ብዘይኮነ መንገዲ ኣነ እየ እናበለ ሰይጣን ከታለኩም እዩ። መልኣኽ ብርሃን መሲሉ ኣነ እየ እቲ ትደልዮ ዘለኻ ክርስቶስ ክብለኩም እዩ። ሓሶት፣ ሓሶት። ስለዚ ተጠንቀቕ። ኣብ ዙርያኻ ዘስሕቱ መማህራንን ዘስሕቱ መናፍስትን ዘይረአዩ ኣጋንንትን ብሕልሚ እናተገልጹ ስገደለይ ኣምልኸኒ ዝብሉኻ ዝብሉኺ ክርከቡ ስለ ዝኽእሉ በዚ ቃል ኣምላኽ የጠንቅቕ ኣለኹ። ኣብ 17 ወንጌል ዮሃንስ እምበኣር ንኣምላኽ ምፍላጥ በዚ እዩ ዝጅምር። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ኣምላኽ ሓቂ ንስኻ በይንኻ ምዃንካን። ስለምንታይ ኣምላኽ ሓቂ ኢሉ? ብዙሓት ኣማልኽቲ ዘይኮኑ ንርእሶም ኣማልኽቲ ምሲሎም ንሰብ ዘዳናግሩ ሓሰውቲ ስለ ዘለዉ። ስለዚ ኣምላኽና ኣምላኽ ሓቂ እዩ። ኣምላኽ ኣቦ ጎይታና የሱስ ክርስቶስ ኣምላኽ ሓቂ እዩ። እቶም ካልኦት ግን ዘይኣማልኽቲ ንሰብ ብምፍራህ ዝገዝኡ። ዝፍራህ እኮ ሓደ እግዚኣብሔር እዩ። ብምፍርራህ ግን ክምለኹ ዝገብሩ። ብዙሕ ሰብ እቲ ዘምልኾ ዘይናይ ኣምላኽ ምዃኑ ከመይ ጌርኩም ትፈልጥዎ? እቶም ባርያ ዝገብሩ እዮም። እቶም ናይ ሓሶት ኣማልኽቲ፣ ዘይኣማልኽቲ ከለዉ ርእሶም ኣማልኽቲ ገይሮም ንሰብ ዘፍርሁ፣ ዝፍራህ ሓደ በይኑ እግዚኣብሔር እዩ። መን? እቲ ኣምላኽ ኣቦ ጎይታና የሱስ ክርስቶስ፣ ኣምላኽ ሓቂ ኢልዎ ዘሎ። ስለምንታይ ሓቂ ትብል ቃል ወሲኹሉ? ሓሰውቲ ኣማልኽቲ ስለ ዘለዉ፣ ኣምላኽ ሓሶት ስለ ዘለዉ፣ ንኣምላኽና ኣምላኽ ሓቂ ኢልዎ። ቃሉ ኸ? ቃል ሓቂ። መንፈሱ ኸ? መንፈስ ሓቂ። ክርስቶስ ከ? በዓል ሓቂ። ኩሎም ሓቂ ሓቂ ተወሲኽዎም ኣሎ። መንፈስ ሰይጣን ከ? መንፈስ ሓሶት። ካብ መጽሓፍ ቅዱስ፣ ካብ ቃል ኣምላኽ፣ ካብ ክርስቶስን ሃዋርያትን ተዛረብዎ ቃል ከ? መልእኽቲ ሓሶት። ኣብዚ 16፣ 17፣ 14፣ ኩሉ 14፣ 15፣ 16፣ 17 ብዛዕባ እቲ ሓቂ ክዛረብ ከሎ እንታይ ኢሉ? ኣብ 14 ኣምላኽ ሓቂ፣ መንገዲ ሓቂ ከም ዝኾነ ክርስቶስ፣ ኣብ 14 ፍቕዲ 6 የሱስ ከዓ መንገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን ኢሉ። ኣብቲ በኹሪ ጽሑፍ እቲ መንገዲ እዩ ዝብል እንኮ፣ እቲ ሓቂ እዩ ዝብል እንኮ፣ እቲ ህይወት እዩ ዝብል እንኮ። ብእንግሊዝኛ the way, the truth, the life. I am the way, the truth, the life. ኣነ እቲ መንገዲ፣ እቲ ሓቂ፣ እቲ ህይወት እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን። ብኻልእ መንገዲ ናብ እግዚኣብሔር ኣምላኽ ክትመጽእ ፈጺምካ ኣይትኽእልን ኢኻ። እሞ የሱስ ድዩ ሓስዩ ወይስ እቶም ካልኦት ዝምህርዎ ዘለዉ እዩ ሓሶት? እሞ የሱስ ሓሳዊ ተልካዮ፣ እቶም ካልኦት ሓቂ ኣለዉ ማለት እዩ። እቶም ካልኦት ካብዚ ወፃኢ ዝዛረቡ ሓቂ ተልካዮም ከ የሱስ ይሕሱ ኣሎ ማለት እዩ። እሞ የሱስ ይሕሱ፣ እቲ በዓል ሓቂ? ኖ፣ መምሃራንካ እዮም ሓሰውቲ። እንተ ደኣ ካብዚ ወፃኢ ዝምህሩኻ ኮይኑ። የሱስ ከዓ መንገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ንኣይ እንተ ትፈልጡንስ ነቦይ እውን ምፈለጥኩሞ ነይርኩም ኢሉ። ምኽንያቱ ብኡ ቢልካ ኢኻ ትመጽእ ናብኡ። እሞ ክርስቶስ ሓቂ ድዩ? እወ። ደሓር ከ ምዕራፍ 15 እንታይ ኢሉ? ኣብቲ መወዳእታ ብዛዕባ መንፈስ ቅዱስ ክዛረብ ከሎ ቁጽሪ 25፣ ቁጽሪ 26፣ እቲ ኣነ ካብ ኣቦ ዝሰደልኩም መጸናንዒ፣ ካብ ኣቦ ዝወፅእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ። ንስኻትኩም እውን ካብ መጀመርታ ምሳይ ነይርኩም ኢኹም እሞ ትምስክሩለይ ኢኹም ኢሉ። እቲ ካብ ኣምላኽ ተላኢኹ ብየሱስ ክርስቶስ ኣቢሉ ዝተዋህበ ኣብ በዓል 50 እንታይ ተባሂሉ ተጸዊዑ ኣሎ? መንፈስ ሓቂ። መንፈስ ሓቂ። ክርስቶስ ሓቂ፣ እቲ ሓቂ። መንፈስ ቅዱስ መንፈስ ሓቂ። እንደገና ድዩ ኣይወሰኾን ድዩ? 16 ቁጽሪ 8፣ ቁጽሪ 7፣ እዚ እወ፣ ግናኸ ኣነ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንዕኡ ክሰደልኩም እየ። ንሱ ምስ መጸ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ ኢሉ ኣብቲ ቁጽሪ 15፣ 14ን 15ን እንታይ ኢሉ? ንሱ ካባይ ክወስድን ክነግረኩምን እዩ። መን? መንፈስ ቅዱስ። ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ። ስለዚ እየ ካባይ ወሲዱ ክነግረኩም እየ ዝበልኩኹም ኢሉ። ኣብ ቁጽሪ 13 እንታይ ኢሉ? እቲ ርእስቲ ክዛረቦ ከሎ፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። መን? እቲ መንፈስ ሓቂ። ክርስቶስ እቲ ሓቂ። መንፈስ ቅዱስ መንፈስ ሓቂ። ኣምላኽና ኸ? ኣምላኽ ሓቂ። ኣብ 17 ቁጽሪ 3፣ ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ናይ ዘለኣለም ህይወት ትደልዩ? ብየሱስ ክርስቶስ እያ እታ መንገዲ ትርከብ። ብኡ እያ ትጅምር። ንየሱስ ብምፍላጥ፣ ንየሱስ ብምቕባል። ነዚ ዝብለኩም ዘለኹ እምበኣር ብኡ እዩ ክንፈልጦ ንኣምላኽ ዝጅምር። እምበኣር መንነቱ ካብ ሰብ ናብ ሰብ፣ ባህርያቱ፣ ግብሩ ካብ ሰብ ናብ ሰብ ይፈላለ እዩ። እቲ ርእሱ ክገልጸልና ከሎ በብቁሩብ ከምዚ ሽጉርቲ ብዙሕ ቅራፋት ዘለዎ፣ እቲ ሓደ ምስ ቀላዕካ ካልእ ድማ ትረክብ። እግዚኣብሔር ድማ ባህርያቱ ብዙሕ ዝተፈላለየ ምዃኑ ኣብ እዋኑ ይገልጸልና። ሰብ ብኩሉ ክሓልፍ ከሎ ብኩሉ መልክዑ ድማ እግዚኣብሔር ይግለጸሉ። ኣብ ግዜ ጓሂ ኣጸናናዒ፣ ኣብ ግዜ ስእነት መጋቢ፣ ኣብ ግዜ ምምልላስ ጓሳ፣ ኣብ ግዜ ሕማም ፈዋሲ፣ ኣብ ግዜ ሃጽፊ ሃሩር ጽላል፣ ኣብ ግዜ ውግእ ሰንደቕ ዕላማ። እንታይ እሞ ዘይከውን እግዚኣብሔር? ኣብ ግዜ ፍርሃት ትብዓት፣ ኣብ ግዜ ዝተፈላለዩ ኩነታት ክንሓልፍ ከለና ብኡ መጠን ርእሱ ይገልጸልና ማለት እዩ። የሱስ ክርስቶስ ኣብ ወንጌል ዮሃንስ ብሸውዓተ መንገዲ ተገሊጹሉ። ነቲ ብጸልማት ዘሎ ብርሃን ዓለም፣ ነታ ጸምአትን ዝጠመየትን እንጌራ ህይወት፣ ማይ ህይወት፣ እግዚኣብሔር ይመስገን። ነቲ መንገዲ ዝጠፍኦ እቲ መንገዲ፣ ነቲ ህይወት ዝደሊ እቲ ህይወት፣ ነቲ ራብዕቲ ዝገበረ ኣልኣዛር ትንሳኤን ህይወትን፣ ነቲ ክፈሪ ዝግብኦ ኣብቲ ጉንዲ ዘሎ ጨንፈር ጉንዲ ወይኒ ብዝተፈላለየ መንገዲ ተገሊጹ። ነቲ ክኣቱ ዘለዎ ደገ ሰኣነ ካብ ደንበ እግዚኣብሔር ዝወፀ ደገ፣ ደገ ኣባጊዕ ዘእቱ መጓሰ ክትረክብ ዝገብር እንታይ እሞ ብብዙሕ መንገዲ ዝተገልጸ። ክብሪ ንስሙ ይኹን፣ ክብሪ ንስሙ ይኹን። ስለምንታይ እዩ ኣርባዕተ ወንጌላት ተጻሒፉ? በርባዕቲኡ መልክዑ ንክርስቶስ መታን ክገልጽዎ እግዚኣብሔር ሓንቲ ወንጌል እኽልቲ ኣይበለን። ኣብ ማቴዎስ ከም ንጉስ፣ ኣብ ማርቆስ ከም ባርያ እግዚኣብሔር፣ ኣብ ወንጌል ሉቃስ ከም ወዲ ሰብ፣ ኣብ ወንጌል ዮሃንስ ድማ ከም ወዲ ኣምላኽ ብብዙሕ ባህርያቱ። እቶም ኣርባዕተ ጸወርቲ መንበር ንሳቶም እቲ ሓደ ብኣንበሳ፣ እቲ ሓደ ብሰብ፣ እቲ ሓደ ብብዕራይ፣ እቲ ሓደ ብንስሪ ተገሊጹ እሞ እዚኣቶም ናይ የሱስ ክርስቶስ በብዓይነቱ ባህርያቱ ዝገልጹ ኮይኖም ተረኺቦም ኣለዉ። ኣብ ማቴዎስ ከም ኣንበሳ፣ ኣብ ማርቆስ ከም ብዕራይ፣ ኣብ ሉቃስ ከም ሰብ፣ ኣብ ወንጌል ዮሃንስ ድማ ከም ንስሪ ኣብ ልዕሊ ኩሉ ጸብለል ዝብል ከም ንስሪ። ስለዚ እቶም ኣርባዕተ ጸወርቲ መንበር ኣብ ራእይ ዮሃንስ ጽሒፍዎም ዘሎ ብቐረባ መንበሩ ጸሪኦም እሞ ኣብኡ እዩ ክርስቶስ ከዓ ተቐሚጡ ዘሎ እሞ በዚ ኣርባዕቲኡ ክግለጹ ከለዉ ተራእዮም እዮም። እግዚኣብሔር ይመስገን። ራእይ ዮሃንስ ምዕራፍ 4 ካብ 6፣ ኣብ ቅድሚ እቲ ዙፋን ድማ ከም ባሕሪ መረጼን ዝኾነ ክሪስታል ዝመስል ኣሎ። ብቕድሚቶምን ብድሕሪኦምን ኣዒንቲ ዝመልኦም ኣርባዕተ እንስሳ ወይ ፍጥረት፣ እንስሳ ይብሎም ኣሎ፣ ክሪኤቸርስ፣ እንስሳ ኣይኮኑን፣ ግን ንእንስሳ ስለ ዝመስሉ እዩ እንስሳ ዝብሎም ዘሎ። ካብ ማእከል እቲ ዙፋንን ኣብ ዙርያ እቲ ዙፋንን ኣለዉ። ኣብ ማእከል እቲ ዙፋንን ኣብ ዙርያ እቲ ዙፋንን ኣለዉ። እቲ ቀዳማይ እንስሳ ከዓ ኣንበሳ ይመስል፣ እቲ ካልኣይ እንስሳ ድማ ብዕራይ ይመስል፣ እቲ ሳልሳይ እንስሳ ከዓ ከም ገጽ ዝመስል ገጽ ኣለዎ፣ ከም ገጽ ሰብ ዝመስል ገጽ ኣለዎ። እቲ ራብዓይ እንስሳ እውን ዝነፍር ንስሪ እዩ ዝመስል። እዚኦም ከ እንታይ ይብሎ ንጎይታ? ቅዱስ፣ ቅዱስ፣ ቅዱስ እዩ ይብልዎ። ምኽንያቱ ቅዱስ ዝኾነ እግዚኣብሔር እዮም ጸይሮም ዘለዉ። ንኢሳይያስ ክግለጸሉ ከሎ እግዚኣብሔር ኣብ ቤት መቕደስ ክሪኦ ከሎ ምዕራፍ 6 ብሓጢኣት ህይወቱ ክሪኣ ቅድስና እግዚኣብሔር ብብርሃን ምስ ተገልጸ ፈሪሁ፣ ወይ ኣነ ሓጥእ ሰብ፣ እግዚኣብሔር ቅዱስ፣ ቅዱስ፣ ቅዱስ እዩ፣ ብዘላ ምድሪ ድማ ብኽብሩ መሊኣ ኣላ ምስ በሉ፣ እቲ ቤተ መቕደስ ብትኪ መሊኡ፣ እቲ ዝሪኦ ዝነበረ ብራእይ፣ ጠፋእኩ፣ ቅዱስ እዩ። እናቐረብካዮ ብዝመጻኻ መጠን እዚኦም ኣጸቢቖም ስለ ዝቐርብዎ፣ ኣብቲ ቀረባ ምስኡ፣ ኣብቲ መንበሩ ጸወርቲ ስለ ዝኾኑ፣ ቅድስንኡ ይገልጹ። እናወሸጥካ፣ እቲ ቤተ መቕደስ ኣብቲ ብሉይ ኪዳን ሙሴ ክሰርሖ ከሎ፣ ኣጸድ ኣሎ፣ ደሓር ቅዱስ ቦታ ኣሎ፣ ደሓር ቅድስተ ቅዱሳን። እናቐረብካ ክትመጽእ ከለኻ፣ ቅድስተ ቅዱሳን ተባሂሉ ዘሎ ቅዱስ፣ ኣዝዩ ቅዱስ ስለ ዝኾነ እዩ። እግዚኣብሔር ተመስገነ ይኹን። እሞ እዚ ኣምላኽና እዚ ካብ ግዜ ናብ ግዜ ክንፈልጦ ኣምላኽ ይደሊ። ኣምላኽ ቅዱስ እዩ። ኣብ ዘሌዋውያን 10 ሸብዳዕዳዕ ክብሉ እቶም ደቂ ኣሮን ጓና ሓዊ ስለ ዝቐረቡ ኣይቀዘፎምን። በቶም ዝቐርቡ ንኽቕደስ እየ ኢሉ እኮ እዩ እግዚኣብሔር ኢልዎ ሙሴ ንኣሮን። ሰንቢዱ። ከም ድላይካ ክትከውን ኣይትኽእልን ኢኻ። ክልቲኦም ሞይቶም። እቶም ከገልግሉ ዝኣተዉ ካህናት ኣብ ብሉይ ኪዳን ዘሌዋውያን ምዕራፍ 10 ካብ 1 ክሳዕ 3 ኣንብቡ። ቅዱስ እዩ እግዚኣብሔር። ኣምላኽ ብርሃን እዩ። ኣብ ቀዳማይ ዮሃንስ ምዕራፍ 1 ፍቕዲ 5 እግዚኣብሔር ብርሃን እዩ፣ ኣብኡ ድማ ጸልማት የልቦን። ተሃውስ ዝሰማዕናያ መልእኽቲ እዚኣ እያ ኢሉ። ብርሃን እዩ እግዚኣብሔር። ኣብ ጸልማት እናተመላለስና ኣብ ብርሃን ኣለኹ እንተበልና ንሕሱ። ባህርያቱ ክልወጥ ኣይከኣልን። ንርእስኻ ትጥብራ፣ ንርእስኻ ትጥብርያ እምበር ንርእሶም ዝጥብሩ ብዙሓት እዮም። ኖ። እምበኣር ምስናይ እዚ ግና እግዚኣብሔር መሓሪ እዩ። እግዚኣብሔር ፍቕሪ እዩ። ብዙሕ ባህርያት ኣለዎ። እምበኣር ንምጥቕላል እግዚኣብሔር ህልው ዘለኣለም ዘይመውት፣ ቀዳማይን ዳሕራይን መጀመርታን መወዳእታን ህልው ዘለኣለም እዩ። ሕራይ እግዚኣብሔር መንፈስ እዩ። ኣብ ዘይረአ ዘይድህሰስ እዩ። ኣብ ዘይቀረብ ብርሃን ዝነብር ወሰን ከዓ ዘይብሉ ምልኣቱ ግዝኣቱ ደረት ዘይብሉ ሓይሉ ምስትውዓሉ ጥበቡ ሃብቱ ደረት ዘይብሉ ወሰን ዘይብሉ ዕቤቱ ዘይምርመር ዘይልወጥ ዘይትካእ ናይ ብሉይ ኪዳን ኣምላኽን ናይ ሓድሽ ኪዳን ኣምላኽን በበይኑ ትገብሮ እትኾንካ ትጋገ ኣለኻ። ኣይልወጥን እዩ እግዚኣብሔር። ዘይልወጥ። ኣቶም ደቂ እስራኤል ኣነ ኣይልወጥን እየ እሞ ስለዚ ኢኹም ዘይጠፋእኩም ኢሉ። ሚልክያስ ምዕራፍ 3 ቁፅሪ 7። ናብ ጽቡቕ ውህበትን ምሉእ ውህበትን ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። ምምልላስ ጽላሎት ዘይብሉ ማለት ፀሓይ በዚ ጸኒሓ ጽላሎትካ በዚ ይኸውን። ፀሓይ በዚ ምስ ወፀት ድማ ጽላሎትካ ንድሕሪት ይኸውን። ከምኡ ይኮነን፣ እግዚኣብሔር ኣይለዋወጥን እዩ። ምምልላስ ጽላሎት የብሉን። ኣይልወጥ፣ ኣይለዋወጥ፣ ኣይደክምን እዩ፣ ኣይሕለልን ከዓ እዩ። ኣብ ኩሉ ዝርከብ እዩ፣ ኩሉ ዝኽእል እዩ፣ ኩሉ ዝርኢ፣ ኩሉ ዝሰምዕ እዩ፣ ኩሉ ዝፈልጥ፣ ኣብ ልዕሊ ኩሉ ከዓ ዝመልኽ እዩ። እግዚኣብሔር ተመስገን ይኹን፣ ክብሪ ንስሙ ይኹን። እምበር ብኣምሆ ኢለኩም ነይረ እሞ ምስቲ እንኮ ስሙ ኣብ ትንቢት ኢሳይያስ ምዕራፍ 42 ፍቕዲ 8 ኣነ እግዚኣብሔር እየ፣ ስመይ እዚኣ እያ፣ ክብረይ ንኻልእ ምስጋናይ ድማ ንጽሩብ ምስልታት ኣይህብን እየ ኢሉ ስመይ እዚኣ እያ ዝበሎ ያህዌ ህልው ዘለኣለም ምስኡ ተተሓሒዙ ብዙሕ ኣስማት ኣለዎ ኢለኩም ነይረ። ያህዌ ይርኤኢ ማለት ዝሓሊ ኣምላኽ ኣብ ዘፍጥረት 22 ንኣብርሃም ተዛረቦ እዩ። ዝሓሊ ሓላይ ኣብቲ ዝጎደለ ዝምልእ ንሱ ይሓልየልኩም እሞ ንኹሉ ሓልየትኩም ናብኡ ደርብይዎ ኢሉ ቀዳማይ ጴጥሮስ 5ይ ምዕራፍ ፍቕዲ 7። ስለምንታይ? ዝሓሊ ኣምላኽ ስለ ዝኾነ። ያህዌ ሻሎም ተባሂሉ ኣሎ። እግዚኣብሔር ሰላምና እዩ። ኣብቲ ዕግርግር ኣብቲ ምንዋፅ እቲ ኣነ ዝህበኩም ሰላም ካብቲ ዓለም ትቦ ዝበለፀ ሰላም ክህበኩም እየ ኢልዎም ንደቀ መዛሙርቱ። ልብኹም ኣይሸበር ብኣምላኽ እመኑ ኢልዎም። ወንጌል ዮሃንስ 14 ካብ 1 ስጋዕ 17። እቲ ኣነ ዝቦ ሰላም ከምቲ ዓለም ትቦ ኣይኮነን። ናይ ልቢ ሰላም፣ ናይ መንፈስ ሰላም፣ እቲ ካብ ኩሉ ኣእምሮ ዝበለፅ ሰላም ኣምላኽ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ። ሰላም ናይ ውሽጢ፣ ናይ ደገ ኣይኮነን ሰላም ዝበሃል፣ ናይ ውሽጢ ሰላም፣ ናይ ልቢ ሰላም። ፊልጲ 4ይ ምዕራፍ ካብ 4 ስጋዕ 7። ሳልሳይ፣ እግዚኣብሔር ዝቕድስ፣ ዘጽድቕ፣ ቀዳሲ፣ ኣጽዳቒ። እግዚኣብሔር ዝሰምዕ፣ ጸሎት ዝሰምዕ፣ እግዚኣብሔር ዝርኢ፣ እግዚኣብሔር ኣብ ውግእ ዘዐውት እግዚኣብሔር ይመስገን። ኣብ ዘጸኣት 17:15፣ ዘጸኣት 17:15፣ ያህዌ ንሲ እግዚኣብሔር ሰንደቕ ዕላማና ኢሉ ክዋግኣልና ኢሉ ምስ ኣማሌቅ ክዋግኡ ከለዉ ምስ ኢያሱ ኮይኖም። ኣብ መጨረሽታ ዝዛረቦ ዘለኹ ያህዌ ራፋ፣ እግዚኣብሔር ፈዋሲ፣ እግዚኣብሔር ጓሳ፣ ያህዌ ሮይ፣ ያህዌ ራፋ፣ ያህዌ ሮይ፣ እግዚኣብሔር ዝጓሳ ኣምላኽ። መዝሙረ ዳዊት 23። ያህዌ ራፋ ማለት ግን እግዚኣብሔር ፈዋሲ እዩ። ኣብ ዘጸኣት 15:26፣ ትእዛዛተይ ስማዕ፣ ድምፀይ ስማዕ፣ ኣነ እግዚኣብሔር ፈዋሲ እየ እሞ፣ እቲ ናብ ግብፃውያን ዝሰደድክዎ ሕማም ኣይክሰደልካን እየ፣ ጥራይ ስምዓኒ፣ ኣነ እግዚኣብሔር ፈዋሲ እየ ኢሉ። ኣብ ዘጸኣት 23 ካብ 25 ክሳዕ 26 እግዚኣብሔር ፈዋሲ ምዃኑ። ዘዳግም 7ይ ምዕራፍ ካብ 1 ስጋዕ መወዳእታ፣ ጣዖት ኣይተምልኹ፣ ብኣጋንንቲ ኣይትፍርሁ፣ ኣነ እግዚኣብሔር ፈዋሲኻ እየ ኢሉ ኣሎ እሞ፣ እግዚኣብሔር ፈዋሲ ኮይኑ፣ እቲ ኣብ ቀራንዮ መስቀል ሕማምኩም ዝወሰደ፣ ኢሳይያስ 53 ካብ 1 ስጋዕ 6፣ ብሰሪ ገበንና ቆሰለ፣ ብሰሪ ኣበሳና ተኸትከተ፣ ሰላም ንሕና ክንረክብ ድማ መቕጻዕቱ ናብኡ ወረደ። ስለዚ ኣብ ማቴዎስ 8ይ ምዕራፍ ካብ 16 ክሳዕ 17 ንኹሎም ሕሙማት ኣሕወዮም። ከምቲ ብነቢ ኢሳያስ ዝተባህለ፣ ድኻምና ወሰደ፣ ሕማምና እውን ጾረ እተባህለ ምእንቲ ክፍጸም ወሲድዎ እዩ። እምበኣር ንጸሊ። ትኣምኑ ዲኹም? ክርስቶስ ወሲድዎ እዩ። እግዚኣብሔር ፈዋሲ፣ ኣታ እግዚኣብሔር ፈዋሲ፣ ሕጂ ፈውሰኒ ኢልኩም ጸውዕዎ። ብፈውሲ ኣባኻትኩም ክግለጽ እዩ። ስብሓት ንስሙ ይኹን። ንጸሊ። ቅዱስ ኣቦ፣ በዛ ሰዓት እዚኣ ብሕማም ዝሽገሩ፣ ንዘመናት ሕማም ዘንበርከኾም፣ ዓመታት ዘቑጸረ፣ ሰራውር ሰደደ፣ ሓይሊ ጸልማት፣ ሓይሊ ሕማም፣ ሓይሊ መርገም፣ በየሱም ተበንቆስ፣ ካብ ሓብተይ በየሱም ተበንቆስ፣ ካብ ኣደይ በየሱም ተበንቆስ፣ ካብ ኣቦይ በየሱም ተበንቆስ፣ ካብ ሓወይ ብስም የሱስ ነፍሱ ልቐቕ፣ መንፈሱ ልቐቕ፣ ስግኡ ልቐቕ፣ ኣካላቱ ልቐቕ። ኣእዳዎም ኣብ ዘንበርዎ ሓዊ እግዚኣብሔር ሓሊፋ ትፈውሶም። ብስም የሱስ ተፈወስ፣ ብስም የሱስ ተፈወሲ። ሕወይ ተስእ ብሽም የሱስ ክርስቶስ። ስሙ ዝኣምን ይትስእ ብስሙ። ሙሉእ ጥዕና፣ ሙሉእ ጥዕና፣ ሙሉእ ጥዕና ብሽም የሱስ። ሓዊ እግዚኣብሔር ሓሊፋ ታናጊፋትካ ኣላ፣ ተስእ። ዘይትገብሮ ግበር፣ ተስኢ ብሽም የሱስ። ኣሜን።